ሰላም፣ ከመይ ተምስዩ ዝኸበርኩም ሰማዕትና? ንሎሚ ረቡዕ ምሸት 4 ሓምለ ዝተዳለወ ዕለታዊ ዜናታት ውሽጢ ሃገርን ወፃን ሒዝናልኩም ቀሪብና ኣሎና። ዜና ዘስማዕኩም ናጽነት በርሄ። ብመጀመርታ ኣርእስታቱ። ልኡኽ ኤርትራ ኣብ መበል 31 ጉባኤ መራሕቲ ሕብረት ኣፍሪቃ ተሳቲፉ። ኣብ መስመር ኣስመራ ባጽዕ ንተረኣይነት ተሽከርከርቲ ዝሕግዝ መረጼና ተተኺሉ። ሃማደ ኣብ ምሕያል ኣባላት ኔቶ ንምክልኻል ክኸፍልኦ ዝግበአን መጠን ገንዘብ ክኸፍላ ኣሜሪካ ደጊማ ጸዊዓ። ኣብ ኢንዶኔዥያ ብሓደጋ ምጥሓል ጃልባ 29 ሰባት ሞይቶም። ኣብ መንጎ ኣሜሪካን ኢራንን ዝተፈጥረ ምፍሕፋሕ እናገደደ ይመጽእ ከም ዘሎ ተገሊጹ። ዝርዝር ዜና። ንቀዋሚ ወኪል ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ ብ1ን 2ን ሓምለ ኣብ ንዋክሾት ርእሰ ከተማ ማውሪታንያ ኣብ ዝተኻየደ መበል 31 ስሩዕ ጉባኤ መራሕቲ ሕብረት ኣፍሪቃ ተሳቲፉ። ኣብዚ ምዕዋት ኣብ ቃልሲ ኣንጻር ብልሽውና ንዘላቒ ምስግጋር ኣፍሪቃ ኣብ ትሕቲ ዝብል ቴማ ብኣቦ ወንበር ፕረዚደንት ሩዋንዳን እዋናዊ ኣቦ ወንበር ሕብረት ኣፍሪቃን ፖል ካጋመ ዝተመርሐ ጉባኤ ንቁጠባ ሃገራት ኣፍሪቃ ዝረመሰ ብልሽውና ንምጥፋእ ብደረጃ ነፍሲ ወከፍ ሃገርን ኣፍሪቃን ሕጋውን ትካላውን ዓቕሚ ንምሕያል ክውሰዱ ዘለዎም ስጉምትታት ተነጺሩሎም። ጉባኤ ብተወሳኺ ገስጋስ ተሃድሶ ናይቲ ሕብረት ገምጊሙን ነቲ መስርሕ ንምቅልጣፍ ከምኡውን ኩነታት ሰላምን ጸጥታን ኣፍሪቃ ንምምሕያሽ ዝሕግዝ ውሳኔታት ድሕሪ ምሕላፍ ኣባላት ኣርባዕተ ኣካላት ሕብረት ኣፍሪቃ ሓርዩን ናይ 2019 ባጀት ኣጽዲቑን። ኣብ መንጎ ኤርትራን ኢትዮጵያን ዝጸንሐ ግጭት ብሕጋውን ሰላማውን መንገዲ ንምፍትሑ ብክልቲአን ሃገራት ንዝተወስደ ስጉምትታት ድማ ሞጊሱ። ሕብረት ኣፍሪቃ ሓደ ካብ ኣውሓስቲ ስምምዕ ኣልጀርስ ክንሱ ንዝሓለፈ 16 ዓመታት ብግቡእ ሓላፍነቱ ብዘይምትግባሩ ክውቀስ ጸኒሑ እዩ። ብዘይካዚ ኤርትራ ንኣባልነት ባይቶ ሰብኣዊ መሰላት ውድብ ሕቡራት ሃገራት ንዘቕረበቶ ሕቶ ኣጽዲቑን ደገፉ ገሊጹን። ልኡኽ ኤርትራ ብተወሳኺ ነቲ ጉባኤ ንምድላው ካብ 25 ክሳብ 27 ሰነ ብደረጃ ቀወምቲ ወከልቲ፣ ካብ 28 ክሳብ 30 ሰነ ድማ ብደረጃ ሚኒስተራት ኣብ ዝተኻየደ ኣኼባታት ብምስታፍ ኣብ ዝተፈላለዩ ጉዳያት ኣብ ዝተገብረ ዘተ ንመርገጽን ኣረኣእያን ኤርትራ ዝገልጽ መደረታት ኣስሚዑ። ኣብ ርክባት ዘተኮረ ዘተ ምስ ወከልቲ ዝተፈላለዩ ሃገራት ኣካይዱን ኣብ ሓባራዊ ጉዳያት ተመያይጡን። ብምትሕብባር ማሕበር ድሕነት ትራፊክ ጽርግያ ኤርትራን ኩባንያ ቶታል ኤርትራን ኣብ መስመር ኣስመራ ባጽዕ ንተረኣይነት ተሽከርከርቲ ዝሕግዝ መረጼናት ኣብ ቀንዲ ኩርባታት ተተኺሉ። ትማሊ 3 ሓምለ ኣብ ከተማ ጊንዳዕ ኣብ ዝተገብረ ናይ ምምራቕ ስነ ስርዓት ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዘስምዖ ቃል፣ ምርግጋጽ ድሕነት ተጠቀምቲ ጽርግያ ውሁድ ጻዕሪ ዝሓትት ዕማም ምዃኑ ጠቒሱ፣ ኩባንያ ቶታል ኣብ ድሕነትን ካልእ ንኮምን ኣከባብን ዘገድስ ስራሓትን ንዘርእዮ ዘሎ ተገዳስነት ሞጊሱ። ኣካያዲ ስራሕ ኩባንያ ቶታል ኣብ ኤርትራ ሚስተር ኣጄ ካኩ ብወገኑ፣ ኩባንያኦም ጎኒ ጎኒ እቲ ንግዳዊ ንጥፈታቱ ኣብ ድሕነት ትራፊክን ኣከባብን ከምኡውን ጽላታት ጥዕና፣ ትምህርትን ውሕስነት ጸዓትን ዘላቒ ምዕባለ ንምርግጋጽ ቀጻልነት ዘለዎ ፕሮጀክትታት ብምስራዕ ከም ዝነጥፍ ጠቒሱ። እዚ ምስ ዝተፈላለያ ትካላት መንግስቲ ተዋሂዱ ዘሰላሰሎ ፕሮጀክት ድማ ኣካል ናቱ ከም ዝኾነ ኣብሪሁ። ኣቦ ወንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ብግድኡ፣ እቲ ተተኺሉ ዘሎ 51 መረጼናት ሓደጋታት ኣብ ምንካይን ድሕነት ተጠቀምቲ ጽርግያ ኣብ ምውሓስን ሓጋዚ ምዃኑ ኣረዲኡ። ኣብ ኩባንያ ቶታል ኤርትራ ኣካየዲት ስራሕ ክፍሊ ድሕነትን ፕሮጀክትታት ዘላቒ ምዕባለን ወይዘሮ ለተብርሃን ግደ ንኤሪና ኣብ ዝሃበቶ ሓበሬታ፣ እቲ ተተኺሉ ዘሎ መረጼናት ንተረኣይነት ተሽከርከርቲ ኣብ ኣሸገርቲ ኩርባታት ብምሕጋዝ ቅድመ ጥንቃቐ ንምግባር ዘለዎ ተራ ርዱእ ስለ ዝኾነ ብመጽናዕቲ ከም እተተኽለ ገሊጻ። እቲ መረጼናት ኣብ ምንቅስቓሳቶም ሓጋዚ ኮይኑ ከም ዝረኸብዎ ዝሓበሩ መራሕቲ ተሽከርከርቲ፣ ካብቲ ኣቐዲሙ ተተኺሉ ዝነበረ ብቬትሮ ዝተሰርሐ መረጼናት ብልጫ ከም ዘለዎ ብምግላጽ፣ ንቐጻልነት ኣገልግሎቱ ነበርቲ ናይቲ ከባቢ ኣብ ምዕቃቡ ግቡእ ተራኦም ክጻወቱ ተማሕጺኖም። እዚ ኣብ መስመር ኣስመራ ባጽዕ ተተኺሉ ዘሎ ንተረኣይነት ተሽከርከርቲ ዝሕግዝ መረጼናት ኣድማዕነቱ ተራእዩ ኣብ ካልእ ቀንዲ መስመራት ንምትግባሩ መደብ ከም ዘሎ እቲ ዝረኸብናዮ ሓበሬታ ኣፍሊጡ። ሃገራዊ ውሽጢ ዝሓለፈ ሽዱሽተ ኣዋርሕ ዝተዓሙ ንጥፈታት ንምግምጋምን ሓደስቲ ሓሳባት ንምፍልፋልን ዝዓለመ ዓውደ ዘተ ወዲቡ። ኣብዚ ሓለፍቲ ክፍልታትን ጨናፍርን ዝተረኽብሉ ብ2ን 3 ሓምለ ኣብ ከተማ ኣስመራ ዝተኻየደ ዓውደ ዘተ ፕረዚደንት ማሕበር ወይዘሮ ተኽኣ ተስፋ ሚካኤል ካብ ዝተተለመ ክንደይ ከም እተዓመ ምስናይ ብልጫታቱን ሕፅርታቱን ብምግምጋም ንዝያዳ ኣድማዒ ዕማም ንምብጋስን ተመክሮ ንምልዋጥን ዝተወደበ ምዃኑ ሓቢራ። ኣብቲ ናይ ክልተ መዓልታት ዓውደ ዘተ ምሕያል ደቂ ኣንስትዮ ብመንፅር ፆታዊ ምዕሩይነት ዝብል መጽናዕታዊ ወረቐት ብፕረዚደንት ሃማደአ ወይዘሮ ተኽኣ ተስፋ ሚካኤል፣ ተራ ምውህሃድ ኣብ ምሕያል ደቂ ኣንስትዮ ዝብል ድማ ብመምህር ክፍላይ ዓንደ ሚካኤል ቀሪቦም። ብዘይካዚ ኣብ ክልቲ ቴማን ዕላማን ሞያዊ ኣስተምህሮታት እውን ተዋሂቡ። ኣብ መወዳእታ ድማ ዓቕምታት ደቂ ኣንስትዮ ንምሕያል ኣብ ዝሕግዙ መዳያት ዘተ ተኻይዱን ሓጋዚ ሓሳባት ቀሪቡን። እዚ ድምፂ ሓፋሽ ኤርትራ ኣገልግሎት ትግርኛ እዩ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ንምክልኻል ክኸፍልኦ ዝግበአን መጠን ገንዘብ ኣብ እዋኑ ክኸፍላ ኣሜሪካ ደጊማ ጸዊዓ። ፕረዚደንት ዶናልድ ትራምፕ እተን ሃገራት ነቲ ኣብ 2014 ዝተበጽሐ 2% ካብ ጃምላ ሃገራዊ እቶተን ንምክልኻል ክኸፍላ ዘገድስ ስምምዕ ከም ዘየኽብርኦ ብምውቃስ ሃገሩ ንበይና እትስከሞ ሓላፍነት ከም ዘይህሉ ኣተሓሳሲቡ። ሓያሎ ኣባል ሃገራት ገንዘባዊ ጥራይ ዘይኮነ ወተሃደራዊ ኣበርክቶአን እውን ትሑት ከም ዘሎ ዝገለጸ ፕረዚደንት ትራምፕ ኩሉ መዳያዊ ተረአን ክጻወታ ጸዊዑ። ዝመጽእ ሰሙን ኣብ ከተማ ብራስለስ ክካየድ ተወጢኑ ኣብ ዘሎ ዋዕላ ኔቶ እዚ ጉዳይ እዚ ከም ቀዳማይ ኣጀንዳ ክለዓል ከም ዝኽእል ተኣሚቱሎ። ትማሊ 3 ሓምለ ኣብ ከባቢ ደሴት ስላዋሲ ናይ ኢንዶኔዥያ ብዘጋጠመ ሓደጋ ምጥሓል ጃልባ ብውሑድ 29 ሰባት ከም ዝሞቱ ማዕከናት ዜና ንምግለጺ ሰባት ዳህያም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ብኣግኡ ተኣሚቱሎ። ሰራሕተኛታት ምድሓን ህይወት ኢንዶኔዥያ ብዘካየድዎ ጻዕሪ ዛጊት 69 ሰባት ብህይወት ከም ዝደሓኑ ተፈሊጡ። እታ ጃልባ ልዕሊ ዓቕማ ብምጽዓና ነቲ ሓደጋ ከም ተቓልሐት እዩ ዝቃላሕ ዘሎ። ብብዝሒ ማያዊ ምንቅስቓስ ኣብ ዝካየደላ ኢንዶኔዥያ ብዘጋጥም ሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ዘመልክቱ ጸብጸባት ዝሓለፈ ወርሒ ጥራይ ብውሑዱ 200 ሰባት ከም ዝሞቱ የረድኡ። ኣሜሪካ ካብ ኒውክለሳዊ ስምምዕ ኢራን ድሕሪ ምውጻእ ኣብ መንጎ ክልቲአን ሃገራት ዝተፈጥረ ምፍሕፋሕ እናገደደ ይመጽእ ከም ዘሎ ተገሊጹ። እቲ ዝተሓበረ ኣሜሪካ ንመጠን ሰደድ ነዳዲ ኢራን ናብ ደረጃ 0 ከተውርዶ ከም እትኽእል ኣብዚ ሳልስቲ እዚ ድሕሪ ምጥንቃቓ እዩ። ነቲ መግለጺ ዝኾነነ ፕረዚደንት ኢራን ሓሰን ሩሓኒ ሃገሩ ብሰንኪ እገዳታት ኣሜሪካ ክመጽእ ዝኽእል ሳዕቤናት ንምውጋድ ትሰርሕ ከም ዘላ ብ2ን 3 ሓምለ ኣብ ስዊዘርላንድ ኣብ ዘካየዶ ምብጻሕ ሓቢሩ። ኣብ ዝሓለፈ ወርሒ ግንቦት ካብቲ ኣብ 2015 ዝተበጽሐ ስምምዕ ኢራን ዝወጸት ኣሜሪካ ኣብ ልዕሊ እቲ ሃገር ከቢድ ቁጠባዊ ስምብራት ዝገድፍ እገዳ ከም ተጽኒዓ ትሕብር ዘላ። ኣሜሪካ ድሮ ንምሸረኽታ ካብ ኢራን ነዳዲ ከይሽምታ ትጉስጉስ ከም ዘላ፣ በዚ ድማ መጠን ሰደድ ነዳዲ ኢራን ብኣሉታ ክጽሎ ከም ዝኽእል ሓያሎ ተንተንቲ ይእምቱ። ይኹን እምበር ዕለታዊ 2 ሚልዮን በርሚል ነዳዲ ተፍሪ ኢራን ክስዕብ ንዝኽእል ክሳራታት ንምግታእ ምስ ሓያሎ ሃገራት ዲፕሎማስያውን ቁጠባውን ዝምድናታት ንምድንፋዕ ትሰርሕ ከም ዘላ ጸብጻባት ይጠቕሱ። ኣባል ውድብ ኣፍረይትን ለኣኽትን ነዳዲ ማለት ኦፔክ ዝኾነት ኢራን ኣብቲ ውድብ ብመጠን ፍርያት ኣብ ሳልሳይ ደረጃ ትስራዕ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክደግመልኩም። ልኡኽ ኤርትራ ኣብ መበል 31 ጉባኤ መራሕቲ ሕብረት ኣፍሪቃ ተሳቲፉ። ኣብ መስመር ኣስመራ ባጽዕ ንተራእይነት ተሽከርከርቲ ዝሕግዝ መረጺ ዜና ተተኺሉ። ሃማደአ ኣብ ምሕያል ደቂ ኣንስትዮ ዘተኮረ ዓውደ ዘተ ኣካይዱ። ኣባላት ኔቶ ንምክልኻል ክኸፍልኦ ዝግበአን መጠን ገንዘብ ክኸፍላ ኣሜሪካ ደጊማ ጸዊዓ። ኣብ ኢንዶኔዥያ ብመንጎ ኣሜሪካን ኢራንን ዝተፈጥረ ምፍሕፋሕ እናገደደ ይመጽእ ከም ዘሎ ተገሊጹ። ዜና ኣብዚ ይፍጸም።